سلام كمي تنحكم فتوات تخطاتلتنا كم مغطلتها اتوم نعاهم نمزناي افلطون مقسامن ان اقربهم زلنا زتفلالوي ار استحزل مدبات سلامنتاي زر استاب بزوح اوان ابا امرونا نزملا لسو حتوتات ملس ان اقرب الله مدب جميرنا لنا زلكم حتوتات نابانا خدسدون دات لابنا نلومي سلامنتاي يوم دمامو اب اوان وسيب زاويو سلامنتاي يوم اتوم قبر حبو زفتصمو قلتي فام يفسسو وعي نقر سلامنتاي زنددنا ስለምንታይ ደቂስናን ከለናን ንግሆም ዝተበራበርናን መትሎና ዝቐንዕ ንዝብሉ ሕቶታት መልሲ ክንህቢና እሞ ሰናይ ምክትታል سلامنتايا انستيت دمو اب اوان وسيب اتاوي دمامو خواسبون كلو ات انستيت دمو كتاونت تبعتاي بحيلي كتفنص غنيات الراي نز تكبر ز تفلالي چبط زيبلوم مخنياتات يقرب يوم قال ات انستيت دمو اب اوان وسيب ات تبعتاي اب كسادا سلازنخ سايات اوي قال خاب كتر سمعتي زبلو الله كالو دما ات انستيت دمو زيكونت ات تبعتاي زاوي زبلون الله ኣብዚ መዳይ ዝተኻይዱ ስነ ፍልጠታውያን መፅናዕትታት ግና ነቲ ቀንዲ ጠንቂ ብንጹር ይገልጹ እዮም ብመሰረት ተፈጥሮም መልሓስ ድማሙ ኣሸኽ እዩ መትሎት ተባዕታይ ድማ ሓርፋፍን ኣሸኽን እዩ እዚ ድማ ጠንቂ ምእዋይታ ኣንስተይቲ ድሞ ምክንያቱ ዋላ እኳ ምስቲ ተባዕታይ ክትዋሰብን ክትፈርን ትደሊ እንተኾነት እቲ ኣሸኽ መትሉ ናብቲ ናይ መፍርእ ኣካላት ክኣቱ እንከሎ ግን ከቢድ ቃንዛ ስለ ዝፈጥረላ ኣዝያት እውን ነቲ ተባዕታይ ክትፍንፅጎ እትደልን ኩላትና ከም እንዕዘቦ እታ ድሙ ኣብ ምዝዛም እትርክብያተ እዊ ስለምንታይ ደኣ ኣቐዲማ ዘይትእዊ ንዝብል ሕቶ ድማ ዋላ እኳ እቲ ተባዕታይ ኣብ ልዕልታ ድሞ ንንውሕ ዝበለ እዋን ዝሓኩር እንተኾነ እቲ ትኽክለኛ ምርኻብ ግን ኣብታ መትሉ ናብ ብልዕታ ዝኣትወሉ እዋን እዩ ዝፍፀም እዚ ግዜ ድማ ካብ 10 ካልኢት ይሓልፍን እዩ ኣብቲ ቅድሚ ዘሎ ግዜ እቲ ተባዕታይ ንብልዕታ ንስተይቲ ንምርካብ ግዜ ይወስድ እዩ ኣብዚ ግዜ እዚ ድማ ዝኾነ ናይ ምውሳብ ተግባር ኣይፍፅምን እዩ ኣብታ ምውሳብ ዝጀመረላ እዋን ግና እቲ ኣሸኽ መትሉ ክኣቱን ክወፅን ከቢድ ቃንዛ ክፈጥረላ ስለ ዝጀምር ከተእውን ነቲ ተባዕታይ ድሙ ክትፍንፅጎ ክትፍትንን ትጅምር ኣብ መስርሕ ወሲብ 10 ካሊኢታት ሓፅር ግዜ ክኸውን ይኽእል እዩ ኣብ ደማሙ ግና እዚ እኹል ግዜ እዩ እቲ ኣንስተይቲ ድሙ ድማ ካብታ ፋልመይቲ ምርኻብ መላእ ክትከውን ወይ ድማ ክትጠንስ ትኽእል እያ ካልእ ኣገራሚ ተርእዮቲ ኣብ መንጎ ድማሙ ዝካየድ ወሲብ እታ ንምውሳብ ድልውቱ ዝኾነት ድሙ ነቲ ተባዕታይ ሓደ ወይ ድማ 2 መዓልትታት ደድሕሪ ኣኮለል ምስ ኣበለቶን ደልያን ከላ ድሕሪ ምንፃጋንያ ፈቓደኛ ትኸውን ስለምንታይ እቶም ግብሪ ሕቡእ ዝፍፅሙ ቀልጢፎም ዘፍስሱ ግብሪ ሕቡእ ሓደ ካብቲ ንብዙሓት ደቂ ተባዕትዮን ደቂ ኣንስትዮን ዘሸግር ዘሎ ሓደገኛ ወልፊ እዩ እቲ ሓደ ካብ ቀንዲ ፀገማቱ ድማ እቶም በዚ ወልፊ ዝተጠቕዑ ፀገም ቅልጡፍ ምፍሳስ ስለ ዘስዕበሎም እዩ እቲ ብዙሕ እዋን ዝለዓል ሕቶ ግና ስለምንታይም እቶም ግብሪ ሕቡእ ዝፍፅሙ ሰባት ኣብ እዋን ግብሪ ሕቡእ ንውሕ ዝበለ ግዜ ክፀንሑ ከለዉ ኣብታ ምስ መፃምቶም ዝራኸቡላ ግዜ ግና ቀልጢፎም ዘፍስሱ ኣእምሮና ኣብ መስርሕ ግብረ ስጋ ወሳኒ ተራይ ዘለዎ ስምዒትና ኣብ ምልዕዓል ደም ናብ መትሎና ብምውሓዝ ኣብ ምቕናዕ መትሎ ኮታ እቲ መስርሕ ፈሊሙ ክሳብ ዝዛዘም ተርኡ ዕዙዝን ወሳንን እዩ ስለዚ ድማ ኣብ ፅቡቕ ኩነተ ኣእምሮ ኮይንና እንፍፅሞ ግብረ ስጋ ዝያዳቲ ኣእምሮና ተረብሽ እንከሎ ወይ ድማ ተገዲድና ከይፈተና እንፍፅሞ ግብረ ስጋ ዝያዳ ዕግበት ዝስምዓና ሓደ ካብ ቀንዲ ጠንቅቲ ግብሪ ሕቡእ ምስ ፈፀምና ዝስምዓና ጣዕሳ ኣእምሮና ነቲ ተግባር ከም ጌጋ ስለ ዝቆፅሮ ካብ ዘይምቕባሉ ዝመፅ እዩ ብኣንጻሩ ካብ መፃምትኻ ብኹነታት መገሻን ካልእን ምስተፈለኻ ከይትዝሙ ኢልካ ግብሪ ሕቡእ ምስ እትፍፅም ቅንጣብ ጣዕሳ ይስማዓካን እዩ ምክንያቱ ፅቡቕ እምበር ሕማቕ ነገር ትገብር ዘለካ ኮይኑ ስለ ዘይስማዓካ ናብ ሕቶና ምስ እንምለስ ኣብ እዋን ግብሪ ሕቡእ ብፍላይ ድማ ኣእዳውና ተጠቒምና ክንፍፅምን ከለና እቲ ኣብ መንጎ ኣእዳውናን መትሎናን ዝፍጠር ፍሕፍሐ ኣእምሮና ነቲ ተግባር ዘይምቕባሉን ስምዒትና ብምዕራግ ነቲ ዘርኢ ናይ ምፍሳስ ትእዛዝ ብቕልጡፍ ኣየመሓላልፍን እዩ ልምዲ ግብሪ ሕቡእ ዘለዎ ሰብ ግና ምስ መፃምቱ ክራኸብን ከሎ ካብቲ ዝለመዶ ተግባር ወፃኢ ብርክት ዝበሉ ስምዒታቱ ናይ ምልዓል ፀለውቲ ነገራት ስለ ዘጋጥምዎ ቀልጢፉ ከፍስስ ይግደድ ኣካላት መፃምትኻ ምድራዝን ምስ ዓምን እቲ ካብ መፃምትኻ ዝወፅእ ግብረ መልሲ ኣብ ቀጥታዊ ርክብ ዘሎ ልስላሰ ኣእምሮኻ ብስምዒት ክህወፅን ቀልጢፉ ዘርኢ ናይ ምፍሳስ ትእዛዝ ከመሓላልፍን የገድዶ ምስ ልምዲ ግብሪ ሕቡእ ዝተኣሳሰር ፀገም ቅልጡፍ ምፍሳስ ዘለዎም ሰባት ካብቲ ፀገም ክናገፉ እቲ ፈለማ ዝውሃቦም ምኽሪ ነቲ ልምዲ ምቁራፅ እዩ ምክንያቱ ነቲ ልምዲ ድሕሪ ምቁራፆም ኣእምሮኦም ነቲ ንቡር ርክብ ክለምዶን
ክወሃዶን ስለዝጀምር ዋላ እኳ ኣብ እዋን ግብረ ስጋ ዘርኦም ከየፍሰሱ ንውሕ ዝበለ ግዜ ክፍፅሙ እንተዘይከኣሉ ክሳብቲ ኣብ መብዛሕትኦም ደቂ ተባዕትዮ ዘሎ መጠን ግዜ ግና ክበፅሑ ይኽእሉ እዮም። ውዑይ ነገር ስለምንታይ እዩ ዘንድደና? ሓደ ነገር ዝውዕና ሙቐቱ ካብ ናይ ሰብነትና ሙቐት ዝብርትዕ ምስ ዝኸውን እዩ። ከምዚኦም ዓይነት ኣቕሓ ምስ ንሕዞም ወይ ንትንክፎም እቲ ካብኦም ዝወፅእ ሙቐት ናብ ሰብነትና ብምእታው ፍሉይ ስምዒት ይፈጥረልና። ብተመሳሳሊ ሓደ ነገር ዝሑል እንብሎ ሙቐቱ ካብ ናይ ሰብነትና ዝትሕት ምስ ዝኸውን እዩ። ንከምዚኣቶም ዓይነት ኣቕሓ ምስ ንትንክፎም ድማ እቲ ካብ ሰብነትና ዝነቀል ሙቐት ናብኣቶም ይጓዓዝ እሞ ዝሑል ምዃኑ ብቐሊሉ ነስተብህለ ኣሎ። ስለምንታይ ግና ውዑይ ነገር ምስ ተንከፍና የቃፅለና እሞ ሻቡ ንፍንዎ? ሰብነትና ብዋህዮታት ዝቆመ ምዃኑ ኩልና ንፈልጦ ሓቂ እዩ። እቶም ዋህዮታት ድማ ብሞለኪላት ዝቆም እዮም። ኣብ ንቡር ሙቐት ሰብነት እቶም ሞለኪላት ናይ ዋህዮታት ኣብ ንቡር ምንቅስቃስ እዮም ዝርከቡ። ካብ ሰብነትና ንላዕሊ ሙቐት ዘለዎ ነገር ምስ ንትንክፍ ግን እቲ ካብቲ ኣቕሓ ዝተጓዕዘ ሙቐት ነቶም ነቲ ኣቕሓ ዝተንከፉ ኣብ ዝተወሰነ ክፍሊ ሰብነትና ዝርከቡ ሞለኪላት ዘይንቡር ምንቅስቃስ ከም ዘካይዱን ብፍጥነት ከም ዝንቀሳቀሱን ይገብሮም። እዚ ዘይንቡር ፍጥነት ከዓ ነቶም ዋህዮታት ከም ዝሰባበሩን ከም ዝጉድኡን ይገብሮም። እዚ ምስብባር ናይ ዋህዮታት እዚ ምንባር ነቲ ናይ ምቅፃል ማለት ምንዳድ ስምዒት ዝፈጥረልና። ኣብ ዝተቃፀለ ክፍሊ ሰብነት ዝርከብ ደም ነቲ ዝተሃሰየ ዋህዮ ክፅግን ቁልጡፍ ዕደት እዩ ዘካይድ። በዚ ድማ ዝተቃፀለ ክፍሊ ሰብነት ቀይሕ ሕብሪ ክሕዝ ባህርያዊ ይኸውን። ስለምንታይ ደቂስናን ከለናን ንግሆም ዝተበራበርናን መትሎና ዝቐንዕ? ብዙሓት እዋናት ንበይንኻ ደቂስካን ከለኻ መትሎኻ ይቐንዕ እዩ። እዚ ኣብ ድቃስ ስለ ዘለኻ ከይተቕልበሉ ትኽእል ኢኻ። ንግሆም ዝተንስእኻ ግና እቲ ምቕናዕ ቀፂሉ ይፀንሐካ። ሓደ ዶክተር ለይቲ ቅድሚ ምድቃስካ መስሎኻ ብቴምብር ሸፍኖ ምስ ዝብለካ እንታይ ምኾነ መልስኻ ምተገረምካ፣ ካብኡ ሓሊፍካ ድማ እዚ ሕሙም ሓኪም እዩ ካልእ ሓኪም ምድላይ ይሕሸኒ ምበልካ። እንትኾነ ግና ቅድሚ ገለ ዓሰርተታት ዓመታት ምዕባለ ሕክምና ኣብዚ ደረጃ ቀድሚ ምብፅሑ ክኢላታት ስርዓተ ሽንትን መፍረን ነቶም ንደቂ ተባዕትዮ ዘጋጠሙን ፀገማት ምቕናዕ መትሎ ንምምርማር እዚ ኣገባብዮም ዝጥቀሙ ነይሮም። እቶም ደቂ ተባዕትዮ ለይቲ ንመትሎኦም ብቴምብር ሸፊኖም ምስ ሓደሩ ንፅባሐይቱ እቲ ኣብቲ ቴምብር ዘሎ ንእሽቶ ኖኻላት ተቐዲዱ እንተሓዲሩ እቶም ሓኻይም እቲ ወዲ ተባዕታይ ኣብ እዋን ለይቲ ፅቡቕ ናይ ምቕናዕ ዓቕሚ ከም ዘለዎ ይርድኡ ነይሮም። ዝኾነ ለውጢ እንተዘይገበሩ ግና እቲ ወዲ ተባዕታይ ናይ ምቕናዕ ፀገም ከም ዘለዎ ይፈልጡ ነይሮም። ምስ ምዕባለ ሕክምና እዚ ኣብ ግዜኡ ኣገዳሲ ሜላ ዝነበረ ኣገባብ ተሪፉ እዩ። ኣብ እዋን ድቃስ ክህሉ ዘለዎ ምቕናዕ መትሎ ግና ኣብ ሓፈሻዊ ጥዕና ኣካላት ኣገዳሲ ተራ ከም ዘለዎ ዝከሓደ ኣይኮነን። ዝኾነ ምሉእ ጥዕና ዘለዎ ወዲ ተባዕታይ ለይቲ ደቂሱ እንከሎ ካብ 3 ክሳብ 5 ግዜ ምቕናዕ መትሎ ክጋጥሞ ኣለዎ። ደቂስካ ንከለኻ መትሎካ ቀኒዒ ድዩ ኣይቀንዐን ክትርዳእ ኣሸጋሪ እዩ። እንተኾነ ግና ንግሆ ካብ ድቃስካ ምስ ተበራበርካ መትሎካ ቀኒዑ ምንባሩ ዝሕብሩ ምልክታት ምስ ዘይትዕዘብ ሓኪም ክትውከስ ከም ዘለካ ዶክተር ኮለር ክላርክ ካብ ዩኒቨርሲቲ ሚችጋን ይምዕድ። እቲ ምሁር ቀፂሉ ኣብ እዋን ቀትሪ ኣእምሮና ንምፍራይቲ ንምቕናዕ መትሎ ዝዕንቅፍ ሆርሞን ኣድረናሊን ብብዝሒ ስለ ዝእዝዝ ዝኾነን ስምዒትና ከላዓዕል ዝኽእል ነገር ከይተፀለና መትሎን ኣይቀንዕን እዩ። ኣብ እዋን ድቃስ ግና ምፍራይ ዝሆርሞን ስለ ዝንኪ ሓሓሊፉ ምቕናዕ መትሎ የጋጥም ብምባል እዚ ዘሰክፍ ዘይብሉ ደም ብግቡእ ናብቶም ኣብ መትሎ ዝርከቡ ሻምብቆታት ደም ከም ዝውሕዝ ዘረጋግፅ ምዃኑ የረድእ። መትሎ ክቐንዕ እንተኮይኑ እቶም ኣብኡ ዝርከቡ ሻምብቆታት ደም ክበፅሖም ስለ ዘለዎ ኣብ እዋን ለይቲ ከምዚ ዓይነት ተሪዮ ዘጋጥሞም ደቂ ተባዕትዮ ፀገማት ምቕናዕ መትሎ ከም ዘይብሎም ዘረጋግፅ እዩ። ብኣንጻር እዚ ለይቲ መትሎካ ብግቡእ እንዳቐንዐ ኣብ እዋን ግብረ ስጋ ግና ምቕናዕ ምስዝኣቢ ኩነታትካ ዝያዳ ምስ ፍርሕን ጭንቀትን ምትእስሳር ዘለዎ ስነ ልቦናውን ኣእምሮውን ምዃኑ እዩ ዝግለፅ። ደቂስካን ከለካ ምስ ዘይቀንዕ ድማ ምልክት ሕማም ልቢ፣ ፀቕጢ፣ ማዕበስቲ መስንታት ደም፣ ዋሕዚ ሆርሞን ቴስቶስትሮን፣ ልዑል ፀቕጢ ደምን ልዑል ዓቐን ኮለስትሮልን ክኸውን ይኽእል እዩ። ኣብ እዋን ለይቲ ዝፍፀም ተደጋጋሚ ምቕናዕ መትሎ ብካልእ ሸነኽ ንጭዋዳታት መትሎ ንጡፋት ኣብ ምግባር እውን ይሕግዝ እዩ። እዞም ጭዋዳታት ንንውሕ ዝበለ እዋን ካብ ስራሕ ወፃኢ ምስ ዝኾኑን መትሎና ብተደጋጋሚ ምስ ዘይቀንዕን ዘለዎም ናይ ምትዕፃፍ ባህሪ ስለ ዝንኪ መትሎና ኣብ እዋን ምቕናዕ ዘለዎ ቁመት ክጎድል ይኽእል እዩ። ዶክተር ኩለር ክላርክ ኣብ መወዳእታ ምቕናዕ መትሎ ኣብ እዋን ድቃስ እንዳሃለኻ ንጎ ተንስኢኻ ነቶም ምልክታት ከይትዕዘቦም ትኽእል ኢኻ። እዚ ዘሰክፍ የብሉን። መትሎካ ቀኒዑ ምንባሩ ዝሕብሩ ምልክታት ንግሆ ንልዕሊ 2 ወርሒ ምስ ዘይትዕዘቦም ግና ምኽሪ ክኢላ ሓኪም ክትውከስ ኣለካ ብምባል ይምዕድ። ፍትዋት ተኸታተልትና ስለምክትሳልኩም ብምስጋን ብዘቕረብናልኩም መደብ ገለ ሓበሬታ ረኺብኩም ክትከኑ ተስፋና እዩ።
دقيمنا زلكم هنات رئيتون حبريتان كمون كقرب اللو وتبلو زعبا كتصدو لنا بملباو كنسانابت كبرتي حبلنا